سلام زي خبركم تخاتلتي بين تيفي هنا لو محاموس عاسرت تشعت تقمتي زيت دالو على توزينات تزلكم متسلقوا كم وتركي صف تصامي دواتنا نخت كتاتلنا عند عدمكو بقدامنت أرست زينا بريزيدنت أمريكا جو بايدن هنا بكاز حاجز نمتاو مسقبسيه تسمامعو جابان بفولي سرعت زوافرا نفرتيه هنا بجبوتي لإخا إثيوبيا وهلو الأداء تخفلو لجزيه كنواح حتيتا ኢትዮጵያዊ ዝርከቦም ጡርጡራት ገብረ ሽበራ ይድለየለው ዶብ ሱዳን ስምዕ ሰላም ጁባ ክትግምግሞ ከም ዝኾነትን ካልእን ዝድህስስ መደባት ሒዘልኩም መጽለኹ ሰናይ ናይ ምክትታል ግዜ እንዳተመነኹም ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ብምግባር ናይ ደወል ምልክት ክትጥውቁ ብኽብሪ ይዕድመኩም بريزيدنت أمريكا جو بايدن هنا بقاز حاجز نمتاو مس قبسيه تسمامعو بريزيدنت أمريكا جو بايدن بسنك جتة إسرائيل حماسن تخاسيتون زلو سباو قلولاو نمقلال هنا بقاز حاجز نمبصح مس قبسيه أبس معبتيحوم جو بايدن بتلايف عدتا بزقبر الأوان إسرائيل نتجتة زبقة متقعتي حماس ملاش كتب مسل كم زلو قليتيوم انت خونت بريزيدنت اسرائيل ازيا قداي كم زخونت كوان تقلته بقطعنا بهالخ غيتاتو اتنكيوم بسولوس اب حدا هوسبيتال كازا زقاطم فنجرها بسنكي متقعتا اير اسرائيل كم زي تفطر زقلص صبصاب اسرائيلون دغيفوم سبب سلطان فلسطين اب كازا بزركب هوسبيتال الاهلي زقاطم فنجرها 471 كم زتقتلوا بمقلاصن اسرائيل يوصلهم اتفصما املات زوانه زنبره وطري زياده اغواهيرو يركب اسرائيل بقازان زنقساس كالعتو جوجل الاسلامي جهاد كسي سلام اسلامي جهاد ابتي فنجرا زخونه تراكم زينبرو مغلاص نتكسي كنصغو تسمعيوم بايدننا بهاجرو ابز ملسلو اوان حاجزنا بقازه بزعبا زاتول منقدي مس بريزيدنت جبسي عبد الفتاح السيسي بتليفون تزراريبوم بايدن ጋዜጠኛ ተዛብዛው መግለጺ ሚስተር ሲሲ ካብ ግብጽ ናብ ቃዛዝ ወስድ መስጋገር ይራፋ ከፍት ከም ዝተሰማምዐን ሰባው ሓገዝ ዝጻና አስታት 20 ናይ ጽዕነት መካይና ኣብቲ ግዛት ካኣትዋ ከም ዘፍቀደለን ገሊጹም بايدن هاجر بزلاق መንገዲ ንቃዛ ሓገዝ ከም እትህቡን ቃል ኣትዩ ይርከብ ጆ ባይደን ተመሰጋገር ዶብ ማዓስ ከም ዝኽፈት አመልኪቱ ናይ ግዜ ገደብ ኣይሃበን እንተኾነ ወሃብ ቃል ዋይት ሃውስ ጆን ኪርቢ ብድሕሪ ጽገና ጽርግያ ኣብ ዝቐጽሉ መዓልታት ከም ዝፍጸም ገሊጹ ይርከብ ጆ ባይደን በተወሳኺ $100 ሚሊዮን ምወላ ኣሜሪካ ነሲብላት ፍልስጤማውያን ንምድጋፍ ከም ዝምደብ ገሊጹም ነዚ ጉዳይ ዝፈልጥ ምንጭን ማዕከን ዜና ሮይተርስ ኣብ ዝሃቦ ሓበሬታ ፕሬዝዳንት ኣሜሪካ ዝመጽእ ዓርቢ ንእስራኤል ዝውዕል $10 ቢልዮን ሓገዝ ኣብ ኮንግረስ ክሓትት ይሓስብ ከም ዘሎ ሓቢሮም እስራኤል ቅድሚያ 10 መዓልታት ኣብ ልዕልቲ ወሽመጥ ቃዛ ዕጽዋህ ድሕሪ ምእዋጃህ ሰባት ምግቢ ማይ ነዳድን መድሃኒትን ካልእ ኣገደስቲ ነገራትን በተስፋ ይጽበየሎም ቀዳማይ ሚኒስትር እስራኤል ቤንያሚን ኔታንያሁ እስራኤል ካብ ግብጽ ናብ ሲቪላዊ ህዝቢ ደቡብ ቃዛ ዝኸድ ቀረብ ከም ዘይትኽልክል ኣረጋጊጻላ እንተኾነ እስራኤል ብሐማስ ጆት ተሓይዞም ዘሎ ዜጋታታ ክሳብ ዘይተፈትሑ ዝኾነ ይኹን ሓገዝ ብግዛታ ክሓልፍ ከም ዘይተፍቅድ ገሊጻላ አስታት 207 ከም ዝተጨወዩ እስራኤል ትገልጽ ሚኒስተር ባይደን ካብ ዋይት ሃውስ ንሃገሩ በቴሌቪዥን መደረ ከስምዕ ተጽቢት ይግበር at president habs ስሙዑ መደረ ሐማስ ኣብ ልዕሊ እስራኤል ዘካይዱ ዘሎ ግብረ ሽበራዊ መጥቃዕትን ሩሲያ አንጻር ዩክሬን ዘካይድ ዘሎ አረመናዊ ኩናትን ዘሃብናዮ ምላሽ አልዒሉ ከዝትዩ ኢላ ወሃብ ቃል ዋይት ሃውስ ካሪን ዣን ፒየር ኮሙን ሎም ሐሙስ ቀዳማይ ሚኒስትር ብሪጣንያ ሪሺ ሱናክ ናብ እስራኤል ክበጽሕ ምዃኑ ተፈሊጡሎም ፕሬዝዳንት አሜሪካ በቴልአቪቭ ኣብ ዝገበሩ ዑደት ሓበራዊ ጋዜጣዊ መግለጺ ቅድሚ መሃቦም በቀዳማይ ሚኒስትር ኔታንያሁ አቀባብላ ተገይሩሉ ሚስተር ባይደን ነቲ ሐማስ ኣብ ልዕሊ እስራኤል ዘካይዱ መጥቃዕቲ ምስቲ ኣብ ኣሜሪካ ዝተፈጸመ መጥቃዕቲ 11 መስከረም ኣመሳሲሉ ወዩ እቲ ደረጃ ዝተፈለለየ ክኸውን ይኽእል እዩ እንተኾነ እቲ ራዕዲ ልክዕ ከምቲ ኣብ ኣሜሪካ ዝነበረን ዝተሰማዓና ዓይነትን ኣብ እስራኤል ስምዒት ከም ዝፈጠረ ርግጸኛ ይብል ሚስተር ባይደን እንተኾነ በቲ መጥቃዕቲ ናብ ዘየድሊ ህልኽ ውሽጢ ከያቱ ኣጠንቂቑ ይርከብ جابان بفلوي سرعت زوافر نفرتي ناب جبوتي ليخا
ጃፓን ኣብ ፍሉይ ስርሒት ዝዋፈራ 3 ነፈርቲ ናብ ጅቡቲ ከም ዘዋፈረት ወታደራውን ምንጭታት ሓቢሮም እተን C2 ዝዓይነተን ኣብ ምክልኻልን ምጥቃዕትን መጓዓዝያን ዝነጥፋ ነፈርቲ ካብ ሓይሊ ኣየር ጃፓን ተዋፊረን ኣብ ጅቡቲ ናብ ዝርከብ ወታደራዊ ማዕስከር ጃፓንን ዓልየበን ሓንቲ ካብተን ነፈርትን ዘይተወሰነ እዋን ኣብ ጅቡቲ ክትጸንሕ ምዃና ዝኣንፈተ እቶም ምንጭታት እተን ክልተ ግና ናበይ ከም ዘብላ ከም ዘይተነጸረ መልኪቶም ኢላማ ሙፋረተን ነፈርቲ ኣብ መንጎ እስራኤልን ሐማስን ኣብ ዝካየድ ዘሎ ኩናት ኣብቲ ዞባ ዝርከቡ ዜጋታት ጃፓን ብህጹጽ ንምውጻእ ዝኸውን ከም ዝኽእል ተገሚቱሎም ጃፓን ኣብቲ ጅቡቲ ልዕሊ 500 ብዝሒ ወታደራት ዝሓቆፈ ቀዋሚ ማዕስከር ከም ዘለዋ ይፍለጥ ኢትዮጵያ ውህሉል ዕዳኣ ትኸፍለሉ ግዜ ክናዋሕ ሓቲታ ኢትዮጵያ በብእዋኑ ዝተኣከበ ውህሉል ናይ ወጻኢ ዕዳ ትኸፍለሉ ግዜ ክናዋሓላ ከም ዝሓተተ ተገሊጹ እታ ሃገር ነዚ ሕቶ ተቕርበ ዘላ ካብ ዝሓለፈ ሰሙናት ሒዙ ብመሪሕነት ባንክ ዓለምን ኣህጉራዊ ማዕከን ገንዘብን ኣብ ዝካየድ ዘሎ ኣብ ጉዳይ ዕዳ ዘተኮረ ናይ ምምኽኻር መድረኽ እዩ ኣብ ከቢድ ቁጠባዊ ቁልውላው ትርከብ ኢትዮጵያ ዘለዋ ናይ 30 ቢልዮን ዶላር ዕዳ ገሊኡ ክስርዝ ገሊኡ ድማ ትኸፍለሉ ናይ ግዜ ገደብ ክናዋሓላ ክትሓትት ምጽንሓ ይፍለጥ እዛ ቀዲማ ዘቕረበቶ ሕቶ ምላሽ ክሳብ ዝረክብ ድማ ዝኸፍለሉ ግዜ ናይ ዝኣኸለ ገለ ክፋለት ዕዳ ደው ኢሉ ክጽንሕ ኣብዚ ናይ ምምኽኻር መድረኽ ጠሊባላ እታ ሃገር ካብ ዘለዋ ጠቕላላ ናይ ወጻኢ ዕዳቲ ኣስታት ፍርቂ ወይ 14 ቢልዮን ዶላር ኣብ 2006 ክሳብ 2022 ካብ ቻይና ዝተለቀሐቶ ምዃኑ እዩ ዝግለጽ ቻይና ብወገና ገለ ክፋል ዕዳ ክስርዝ ምዃና ዋላ እንተገለጸት ኣብ ተኸታታሊ ኩናት ተሸይማ ትርከብ ኢትዮጵያ ግና ዝተረፈ ዕዳ ክትከፍል ዘይኮነ ተወሳኺ ልቃሕ ኣብ ምሕታትያ እትርከብ ኢትዮጵያዊ ዝርከቦም ጥርጡራት ግብረ ሽበራ ይድለዩ ኣለው ኣብ ኬንያ በቀረበ እዋን ኣብ ወደባዊት ከተማ ላሙ ኣብ ዝተፈጸመ ምጥቃዕቲ ኢዳለዎም ናይ ዝተባሉ 35 ጥርጡራት ግብረ ሽበራ መንነቶምን ኣሳኣሎምን ዕላው ተገይሮም እቲ ኬንያ ዘውፅቶ ዝርዝር ጥርጡራት ካብቶም ዝድለዩ ዘሎ መብዛሕቶም ዜጋታት እቲ ሃገር ምዃኖም የመልክት ይኹን እምበር ዜጋታት ኢትዮጵያ ታንዛንያ ጀርመንን እንግሊዝን ከም ዝርከቦም ተፈሊጦሎም ሓደ ካብቶም ኣስማቶም ዝተገልጸ ጥርጡራት ኢትዮጵያ ከም ዝኾነ ማዕከን ዜናታት ሃገር ናይ ሚኒስትሪ ውሽጣዊ ጉዳያት ኬንያ ብምጥቃስ ዘውፅኡ ጸብጻብ ይሕብር እቲ ኢትዮጵያዊ ጥርጡር ጃንገሊ ሁቴይባህ ብዝብል ዝጽዋሕ ውልቀ ሰብ እዩ እቶም ጥርጡራት ኣብ ዝተፈላለዩ ጽርግያታት እቲ ሃገር ነታጉ ብምቕባርን ኣብ መንገዲ ላሙ ዊቱ ጋርሶን ዱማ ሰላማውያን ሰባት ብምቕታልን ከም ዝተጠርጠሩ ተገሊጹ ብኣቋጽራ ኤውሮፓ ብ2020 ላሙ ኣብ ዝርከብ ማንዳ ቤይ ወታደራዊ ማዕስከር ኣሜሪካ ብዝተፈጸመ ምጥቃዕትን ከም ዝተጠርጠሩ ተፈሊጡሎም ሚኒስትሪ ውሽጣዊ ጉዳያት ኬንያ ቶም ጥርጡራት ዕጡቓትን ሓደገኛታት ምዃኖም ዝገልጽ ኣባላት ናይቲ ኣብ ዞባ ላሙን ከባቢ ቦኒን ህይወት ሰባት ዘቐተለ ምጥቃዕቲ ዝወደበን ዝመርሕን ጉጅለ ጂሃዳዊ ጉጅለ አልሸባብ ምዃኖም ክወሲኹ ተቐይሱ ሚኒስትር ኩቲረ ኪንዲኪ ቶም ጥርጡራት ናብ ዝቐረበ መለበር ፖሊስ ከይዶም ኢዶም ክቡህና ሓትታልና ከም ዝበለ ሲቲቨን ቲቪ ጸብጺቡ ኢዶም ተዘሂቦም ድማ ሓይልታት ጸጥታ ደልዮም ከም ዝረኽቦምን ዝግቦም ከም ዝረኽቡን እቲ ሚኒስትር ሓቢሮም መንግስቲ ኬንያ ብዝሃቦ መግለጺ ቶም ገበነኛታት ተሓበርቶም ናብ ቀይዲ ንምእታው ኩሉ ኣድላይ ስኩምቲ ክውሰድ ይሎም በተወሳኺ ሃልዋቶም ጥርጡራት ዝምልከት ሓበሬታ ንዘቕርቡ ሰባት መጠኑ ዘይተገልጸ ግን ከዓ ዓቢ ሽልማት ከም ዝወሃቦም አመልኪቱ ኣብ ቀረባ እዋናት ኣብ ኬንያ ብዝተፈጸሙ ግብረ ሽበራ መጥቃዕታት ሓያሎ ሲቪላትን ኣባላት ጸጥታን ተቐቲሎም እዮም ኣብ ዝሓለፈ ኣዋርሕ ድማ አልሸባብ ኣብ ሰሜናዊ ምብራቕን ገማግም ባሕርን ኬንያ ዝፍጽሙ መጥቃዕታት ኣሓይሉ ይርከብ አልሸባብ ምስ አልቃይዳ ምትእሳር ዘለዎ ክኸውን ከሎ ኣብ ሶማሊያ አንጻር እቲ ጉጅለ ዓቢ ወታደራዊ መጥቃዕቲ ይካየድ ከም ዘሎ ይፍለጥ ደቡብ ሱዳን ስምዕ ሰላም ጁባ ክትግምግሞ እያ ደቡብ ሱዳን ኣብ 2020 ኣብ መንጎ ብሰንደቕ ዕላማ ሰውራዊ ግንባር ሱዳን ዝንቀሳቐሱ ሓይልታት ዕጡቓትን ዘይዕጡቓትን ጉጅለታት ዝፈረመቶ ስምዕ ሰላም ጁባ ንምግምጋም ዝመጽእ ሰሙን ኣኼባ ከም ዝካየድ ተማሉ ብሶኒ 16 ጥቅምቲ ሱዳን ትሪቡን ሓቢራ እቲ ብመሰጋገር መንግስቲ ሱዳን ብዙሓት ቀንዲ ተዋጋእቲ ውድባት ሃገርን ዝተኸተመ ስምዕ ሰላም ጥቅምቲ 2020 ኣዝዩ ዝተሓላለኸን ንሰፊሕ መድያት ዝሽፍን ኮይኑ ምሕደራት ጸጥታን መሰጋገር ፍትሕን ዝሓቆፈን እዩ
እንተኾነ ግን ኣተጋብራት ስምዕ ብወታደራዊ ምትእተዋት ሲዒቡ ዝመፀ ጎንፃዊ ግጭታትን ተጸልዩ ክሳብ በቶም ኣብዚ እዋን እዚ ኣብቲ ዕጥቃዊ ቃልሲ ዝተዋፈሩ ወገናት ተኽሲ ደው ምባል ስምዕ ዝበፅሑ ኩሉ ፖለቲካዊ መስርሕን ዘተን ደው ኢሉ እዩ ጸኒሖም ንውድባትን ዞባውን ሕጋዊ መሰረት ስምዕ ሰላም ጁባ ንምዝኻር ኣብ ዝዓለመ ጻዕሪ ምክትል ኣቦ ወንበር ሉላዊ ቤት ምክሪ ሱዳን ማሊክ ኣጋር ተማሊ ሶኒ ናብ ዶብ ሱዳን ብምኻድ ምስ ፕሬዝደንት ሳልቫኪር ዘተኣካይዱ መራሕቲ ዶብ ሱዳን ኣብ ምትግባር ስምዕ ሰላም ዝሓለታት ኣርዮም ብዝብል ኣሜሪካ ንትግባሩ ካብ ዝከታተል ጉጅለ ከም ዝሰሓበተ ዝሓለፈ ሰሙን ምግላጽ ይዝከር ትግባረት ስምዕ ሰላም ተጓቲሱ ስለ ዘሎ ኣብ 2023 ምርጫ ክካየድ ተሰሪዑ ዘሎ መደብ ክዕወት ኣይክእልኒ ዝብል እምነት ዘሎ ኣሜሪካ ካብቲ ናይ ምክትታል ጉጅለ ምስሓባ ነቲ ኣብ ሶንኮፍ ዝርከብ መስርሕ ሰላም ደቡብ ሱዳን ናብ ሓደጋ ዘውድቕ ምዃኑ ተንተንቲ የጠንቅቑ خبركم تخطاتلتي بين تي في نلو مزبلنا يوم سنادونا أبزو ودينا لنا مسانا سلت سنحكم بلبنا مسجن ببزلخمو سلام